سواء بتعم حرقوا ليتدقسنا هاللي خيدا مرة أكالو زبلت له سويتي تاريخية لما عنتي كنقرأكم سلام يوتيوب كمي لكم ثاني أي أزي فسنا يوتيوب channel سبسكرايب زي قولكم سبسكرايب جبرو بس كم تشارج فيديو مسايا صنحو فسنا ينأخو تفعلتوا لورينا تبال لورينا 10 عامة أيو هاجر أمريكا فيرجينيا زبال ستيتيا تنبر تمهاريتنا كوليج ويدما يونيفرسيتي يادما حدا معلتي مزود تفاليدا جون وين يبال جون اللي نتوعيه جون 10 عامة أيو سرحو دما بحرنيا أيو أسون أمريكا فيرجينيا أيو زنبر دحريو خلت يوم دسدل فقراوي هوت جميرو صبغوا قعيهم زواقعو تموچاچيهم تفقاقيرهم دس دبل هيوت نيروم كاو دحر حد عمت نمنتاي زين مرعته هايلوم خلطيهم حدار يجمرو ويدما تمرعهم حدار يمسرتو كاو اذا حدارهم دس دبل حداري نيروم صبغ حدار نيروم يفاتيهم يفقريهم غزهم دس يلبل حبس بهال هيوت ينورلو جن حدارهم بزح كيصنحه مبلشا جميرو ازي زنورم صبغ هيوت خقصل يخالي بزح كصنح يخالي مخنياتو دما جون كاسرحو تواريو كاز زنورناي بحرنيا سرح تواريرو بزي دما او چنقي اتي سرح تالشه سرح لبهال سينو بقى منم كغن يخالي بزي مخنيات لورينا بتسرحو ناي صفر سراح بناي چغور سراح منامن بزي سو اتاوسو يوم زنبر زلو غزاكراي مغوي كل ነገር بناي اتاو يوم ز محالر زلو እዚ ድማ ደስ ዝብል خناتات يفطرلهم يعغزهم يباسو يچقاچقو خيد خالي تسرحتو له منامن بقى عغرغر خوين زغدا بتوسخي خالي چغر زخونه ነገር ድማ ታዩ جون بتعم يلستي بقى مسته بتعم يلفوتي بقى لخونه بلاي بيرا اينقساقس يزودي كل شع بيرا حيزو يلزر اغزا كوفيلو بيرا ناسته بقى مسته بتعم يلفوتا እና እዚ ነገር ዝድማ حدارم حدغا فطيرلو كسمعمعو يخال دحر ورحي جون كوع جميرو ببوكس يوعا يصفعا اسكا مغراف زصح متقعتي يصح لا جميرو اسا دما از نغرات زي كتقوطاطر سلازي خالت ابلعليو بوليس اسكا مصواع يوعن له يلاسكا ريبورت مغوار بصيحه مالتيو እዚ ነገር زي زغدد زغورد ما تايتيلكم لورينا ጥንስት ኮይና እዚ ጥንስ ድማ جون አውርዲዮ ኢሉ የገደዳሞ لورينا ድማ እሺላ ተወርዶ بز ነገር እዚ ድማ ጊዜ ብዝኸደ ቁጽሪ እዚ ነገር ይጽጽታሞ እስኻ ኸምዝ ጌርኻ ደቀይ ከውርድ ጌርኻ ኒላ ብጣዕሚ ትጨቃጨቆት ከራኸሮ እሱ ድማ ይወዓ ድሕሪ ዝተወሰኑ ዓመታት እሳ 24 ዓመታ ኮይንዋኒዮ እሱ ድማ 26 ዓመቱ ገይሩኒዮ እዛ ናይ ሓዳር ጉዳይ ኣብ ጫፍ በፂሓ ያኒያ እሳ ከይተነኸንትሎ እሱ ድማ በቃ ሓዳር እዚ ኣውቂዑዩ ንፋታሂሉ ይጭቅጭቃ እዚ ጉዳይ በቃ ዝሓዳር ፈሪሳ ያኒያ እዚ ነገር እዚ ኣብ ጫፍ በፂሓና ህልየት ግን ዘይተገመተ ዘይተሓሰበ ነገር ተፈጢሩ ሓደ ለይቲ ጆን ኣባሪሰትሎ ከምቲ ዝተለመደ ሎሬና ድማ ኣብ መደቀሲ ኣብ ገዝኣ ደቂሳ ያኒያ ድሕሪ ብዙሕ መስተ ድሕሪ ብዙሕ ስኻር ብመኪንኡ ገይሩ ናብ ገዝኡ ይመለስ ጆን ካብ ገዝኡ ምስተመለሰ ቀጥታ ናብ ናይ ሎሬና ሩም ከይዱ ዝበሪ በርጊሉ ይኸፍቶ ሎሬና ድማ ተደናጊፃ ካብ ዝደቂሳቶ ዝነበረት ትትስእ ማለት እዩ ድሕሪኡ ጆን ምንም የመሰለ ምስተሰአት እሱ ድማ ከይደለየት ጾታዊ መጥቃዕቲ ፈጺምላ ድሕሪኡ ጾታዊ መጥቃዕቲ ፈጺምላ ምስ ወደአ ኣብዚ ኣልግኡ ምስ ዝስኻሩ ደቂሱኒዮ እሳ ድማ ኣብዚ ሩም ኮፍ ኢላ ብጣዕሚ ተናዲዳ ናበኸየት ብጣዕሚ ድማ ተጸይፋቶ ኣንያ ካብኡ ምስ ሰብ ድማ ኣብ ሓደ ሩም ኮፍ ኢላ ወሪዳ ናብ ሳሎን ናብ ታሕቲ تخدمو كاو نا كيتشن خيدا مايك تسات تلتلا اشعيتو ادما تاي تري عوي كراتري كاو ازل غارا نجر تزيلوا از كل عمت زبدلا نجر ازي وداك توردو ويدما زطنسك توردو الغارا كل نجر تزيلوا زسا ايزما بعلي فلت منامن لا ذكرى العلا نا مدقسيا تمليسا تخد دحريو نا مدقسيا مسخدت جون اونيو مسخار سلازخونه زود منم كنقح يخلي كاو نازي جون للو عرات خيدا ازي انسولا غليصا مشانيو حيزا بذكرى ابيلا قريصاتلو دحريو لورينا اوططويلان هاليت كاو دقاسو يلعلمو جن تهم تفطراي تردويني بدنب ينقحينيو زودي اكل تقريصهم للو علو غنا يستوعليني بتعمي يسخيروني انا تاي تفكر منامن يبلالو اسالله
ኣብ ኢዳ ሒዛቶ እኒኣ ኣቑሑ ብጣዕሚ እያ ተደናጊፃ እኒኣ እንታይ እየ ገይረ ምናምን ኢላ ትድንግፅ እሞ ካብዚ ኣፓርትመንት ካብ ዝገዝኦም ጎያ ወፅያ ናብ መኪናኣ ደይባ ብመኪናኣ ትኸድ ግን ድማ ብደንቢ ክትዝውራ ይከኣለት እዩ ምክንያቱም ኣብ ኢዳ እስካ ሕዚ ኣቑሑኡ ሒዛቶ እያ እኒኣ ካብኡ እዚ ምስ ተዓዘበት ደንጊፃ ብመሽኮት ገይራ ብና መኪናኣ ኣብ ዝኾነ ሰውሒ ሸንዲያቶ መኪናኣ ዘዊራ ናብ ናይ ስራሕ ሓላፊታ ገዛ ኸይዳ ሃምዓርካ ነገር እያ ካብኡ ምስ ኸደት ናብኡ ኩሉ ነገር ነጊራታ ብጣዕሚ እናዲደልስ ካብኡ ኸይዳ ኣነ ኣብ መድቃስ ናሃለየ ተቢለ ቆሪፀሉ ምናምን ኢላ ኩሉ ነገር ነጊራታ ማለት እዩ ካብኡ ድሕሪኡ እዛ ሓላፊታ ወይ ድማ እዛ ቦስ እዚ ዓብይ ነገር እዩ ንፖሊስ እንደውል ኢላ ንፖሊስ ትድውል ሞ ንፖሊስ ትነግሮም ካብዞም ፖሊስ ለለ እሺ ኣበይ ከባቢኣ ደርብያቶ ትንገረና ሞ ካብኡ ኸይድና ዝኣቑሑኡ ኣሊሽና ነምፅኦ ኢና ችግር የብሉ ይብልዋ ሞ ካብዚ ቦታ ትነግሮም ካብኡ ፖሊስ ድማ ናብዚ ቦታ ኸይዶም ብዙሕ ኣሊሾም ድሕሪ ህንደይ የግኒዎ ማለት እዩ ካብኡ ምስ ኣግነይዎ ኣብ ናይ ሃዳግ ወይ ድማ ኣብ ናይ ሕምባሻ ኣብ ማእኸል ገይሮም እዮም ኣቐሚጦምዎ ኤኒዌይስ ንኻልእ ግዜ ክጠቕመኩም ኣጋጣሚ ተጋጢሙኩም እዚ ዝተቆረፀ ኣቕሓ እንታይ እዩ ዝቕመጥ ኣብ በረድ ውሽጢ እዩ ዝቕመጥ ንሓፈሻ ፍልጠት እዩ እሺ ኣብዚ ግዜ ጆን ንዓርኩ ደው ኢሉሉ ካብኡ ዝዓርኩ መፅኡ ካብ ገዛ ድማ ናብ ሕክምና ወሲድዎ ድሕሪ ብዙሕ ንዞም ፖሊስ እስካብ ለግኒዎ ተፀቢዮም ኣቑሑ ምስ ኣግነይዎ ናብዚ ሆስፒታል ሒዞምሉ መፅኦም ካብኡ ድማ ሰርጀሪ ተገይሩ እዚ ኣቑሑኡ ብዝተሳኽዐ መልክዕ ተጣቢቑሉ ማለት እዩ ካብኡ ንሎሬታ ፖሊስ ኸይዶም ኣንጠልጢሎም ናብ ቤት ማእሰርቲ ወሲዶምዋ ድሕሪኡ እዚ ጉዳይ እዚ ዓብይ መነጋገሪ ኮይኑ በቃ ኣብ ዜናታት እዚ ብቻ ኢሉ ውጋዕ ኣብ መዝናነይ ነገራት እዚ ኢሉ ውጋዕ ብዚ ጉዳይ እዚ ይቕለደሉ ኣቑሑ ቆሪፃትሉ ምናምን እናበሉ ኣብ ቴሌቭዥን ዝባዕሉ ዓብይ መቐለዲ ነገር ገይሮምዎ እዚ ነገር ብጣዕሚ ቫይራል ኮይኑ ወይ ድማ ብጣዕሚ ተዋዓዊዑ ማለት እዩ እዚ ከምዚ ኢሉ እናሃለየ ጆን እና ሎሬታ ክልቲኦም ክስ መፂዎም እዩ እሱ ፆታዊ መጥቃዕቲ ፈፂመላ ብዝብል እሳ ድማ ኣቑሑኡ ቆሪፃትሉ ብዝብል ክልቲኦም ተኸሲሶም ፍርዲ ቤት ቀሪቦም መጀመርያ ናይ ጆን ፍርዲ ክንርኢ ተለና እንታይ ተባሂሉ ብዚ ግዜ እሱ ወይ ድማ ብዚ ዓመተ ምህረት እሱ ሰበይትካ ተኾይና ዋላ ፆታዊ መጥቃዕቲ ተፈፂምካላ ከም ዝካየድ ነገር ይኾን ነይሩ ወይ ድማ ኖርማል እዩ ተባሂሉ ዝረአየሉ ግዜ ስለ ዝነበረ ጆን ምንም ጥፍኣት የብሉ ተባሂሉ ብነፃ ይልቀቕ ካብኡ ና ሎሬና ፍርዲ ድማ ይመፅእ ሞ ድሕሪኡ እሳ ድማ እዚ ኩሉ ዝበፅሓ ዝነበረ መጥቃዕትታት እዚ ኩሉ ዝብድላ ነበረ በደላት ብጣዕሚ የሳቀያ ከም ዝነበረ ይዋዓም ዝነበረ ኩሉ ነገር እስካብ ፆታዊ መጥቃዕቲ እስካብ ምፍፃም ዝበፅሕ ችግራት ከም ዝፍፅመላ ዝነበረ ንፍርዲ ቤት ኩሉ ትናገር ሞ ካብኡ ፍርዲ ቤት ድማ እዚ ኩሉ ኣገናዚቡ ንኣውን ጥፍኣተኛ ይኹንኺ ነፃ ኢሉ ይሰዶም ማለት እዩ ድሕሪኡ እዚ ጉዳይ እዚ ንጆን ብጣዕሚ ተመችዎ ወይ ድማ ብዚ ነገር እዚ ብዚ ዘጋጠመ ነገር እዚ ፌመስ ክኾን ደልዩ በቃ ክወዓወዕሉ ደልዩ እዚ ጉዳይ ሓደ ግዜ ቫይራል ስለዝኾነ ንምንታይ ብዚ ጉዳይ እዚ ኸይደስ ፌመስ ለይኾን ኢሉ ይሓስብ እሞ እዚ ጉዳይ ናብ ባዕሉ ጥቕሚ የውፅአሉ ናብ ሚድያታት ምውፃእ ጀሚሩ ኢንተርቪው ምግባር ጀሚሩ ናብ ለይኸዶ ቦታ የለየቃ ናብ ኩሉ ነገር ብዚ ጉዳይ ዝነሳበበ ምኻድ ኮይኑ ስርሑ ድሕሪኡ ዝወዲ ቅርሺ ተኣኻኺብሉ ካብኡ ብዝተኣኻኸበሉ ቅርሺ ገይሩ ድማ ኣቑሑኡ ሳይዙ ኣዕብይዎ ኣብ ናይ ፆታዊ ርክብ ፊልምታት ምናምን ሰሪሑ በቃ ዕግርግር ዝኾነ ሂወት እዩ ዝቕፅል ነይሩ ካብኡ ድሕሪ ሓደ ዓመት ድማ ንሓዳሽ ሕፅኢቱ ወቂዕካ ተባሂሉ ኣብ ቤት ማእሰርቲ ተኣሲሩ ካብኡ ድሕሪ ንእሽተይ ሰሙናት ኣዋርሕ ምናምን ተፈቲሑ ማለት እዩ ካብኡ ድማ ደጊሙ ካልእቲ ሰበይቲ ወይ ድማ ንኻልእቲ ሕፅኢቱ ዝተፋለጣ ድማ ንኣውን ወቂዕካ ተባሂሉ ተኣሲሩ እዚ ወዲ ዕግርግር የተፈለዩ እሳ ድማ ሎሬና ድማ ተረጋጊዓ ናብ ደገ ውፅውፅ ክብል ክረአ ምናምን ከየለት ስርሓ ቀስ ኢላ ሰሪሓ ብፆታዊ መጥቃዕቲ ዝበፅሕ ደቂ ኣንስትዮ መሕብሕብ ዝኾን ሓደ ትካል ከፊታ ምስአን ምስራሕ ጀሚራ ማለት እዩ ይሞችያ ናሎማዓንቲ ታሪክና እዚ ይመስል ነይሩ እስካብ መጨረሻ እዚ ቪድዮ ምሳየ ስለ ዝፀናሕኹም ቴንኪዩ ሰብስክራይብ ዘይገበርኩም ሰብስክራይብ ገበሩ ላይክ ገበሩ እስካብ መጨረሻ እዚ ቪድዮ ምሳየ ስለ ዝፀናሕኹም ደጊመ የቐኒየለይ ሰሰናይ ናእኹም